ትምህርቲ ቤት ኢኻ ትንጸርጽር ዘለኻ? እንታይ ደኻ ኾንካ? በቃ ፈንፊንኒ፣ ፈንፊንኒ። ዓደድ ደድ። እንታይ ኾይና ኸዚኣ? እንድዒ ኣነስ ፈንፊንኒ ገለ ኢልካ ኢለ። እንታይ ኣለካ እዩ? ኣቲ መን ነብሰይ ፈንፊንኒ ኢለኪ? ነዘን ኢደይ እኮ ፈንፊንኒ ኢለኪ። ኣታ ኢድካ ኸ እንታይ ኣለካ? ዓወት ገለ ኣለካ ድዩ? ኣታ ኸመይ እዚ ጅሚ? ቁሩብ ከይሓስብ እንድዩ። እንታይ ጌርኪ? 1 ሜትሮ ካባይ ርሓቕ ዶ ገለገለ ዶ ብለኒ? ኣብ ነብስኺ ምስ መጽት ምሽ ተሰሚዓትኪ? ዋይ፣ ኣነ ማ ኸማኻ ዶ ኣይኮንኩ? ክትርእየኒ ኢኻ፣ እንታይ ከም ዝገብር ከርእየካ እየ። ክትርእየኒ ኢኻ ድሓር። እንታይ ደኣ ጌርካ? ሃንጢስኪ ዶ? ሕንቲ ሸው ተመጺኡ እንዳ እንታይ ክገብር ደሊኻኒ? እሞ እቲ ቫይረስ እኮ ን1 ሜትሮ ክውንጨፍ ዝኽእል ዓቕሚ ኣለዎ። ብኸምኡ ኸዓ 1 ሜትሮ ርሒቕካ ሃንሲ ኢለኪ። እሞ ኸዓ ሃ ኢልኪ ኢኺ ሃንጢስክለይ። ከመይ ገይረ ደኣ ክህንጥስ? ኢድኪ ከምዚኣ ጌርኪ ትህንጥሲ። መን እዩ ኮሮና ቫይረስ ካብ ጓሓፍ ጥራይ ዝመጽእ ኢልኪ? ደሓር ከኣ ኮሮና ቫይረስ ክመጽእ ከሎ እኮ፣ "ሰላም፣ ከመይ ኣለኺ? ደሓን ዶ? እመጽእ ኣለኹ በሊ ተቐበልኒ" ይብለክኒ። ከይተረዳእኪ በየን መጺኡ፣ ብኸመይ መጺኡ፣ መን ኣምጺኡ ከይተረዳእኪ ኣብ ነብስኺ ዝጸንሕ። ዝኸፍአ ጠባይ ከኣ እንታይ ኣለዎ መስለኪ? ሓደ ጸኒሑ ክልተ ኸውን፣ ክልተ ጸኒሑ ኣርባዕተ ኸውን፣ ኣርባዕተ ጸኒሑ ሸሞንተ ኸውን፣ ሸሞንተ ጸኒሑ 16 ገለ እንዳበለ ብዕጽፍታት እዩ ዝውስኽ። ንዓይ እሞ ፈጺሙ፣ ፈጺሙ እዩ ክለግበኒ ዘይክእል ዋላ ሓንቲ። እዋ፣ ኣንታ ተይመዓዚ ወደይ፣ ኢሂ እንታይ ኮይኑ ዘይመጸካ? ኣይርዳእካን እዩ እኳ እየ ዝብለካ ኣለኹ። ክመጸካ ከሎስ ኣይርዳእካን እዩ። ላ፣ ግደፍ ነበጅኻ። እዚ ንጽሉልካ በሎ፣ ሓረ፣ ንጽሉልካ በሎ እዚ። ብኸመይ እሞ ከረዳእኩም እየ? ክርቢት ሒዝኩም ኣለኹም ዶ? ክርቢት ደኣ ተኽቦና ሒዞ። ስምዑ፣ ወዲ ገዛ በጺሕካ መጸካ። መን ኢኻ? እቶ። እቶ፣ ተኸፊቱ እዩ ዘሎ። ኣሃ፣ ንስኹም ዲኹም? እንታይ ደኣ ምሽ ኣይንመጽእ ኢልና ገለ ትብሉ ነይርኩም? ሎምስ ከኣ ካብ ገዛ ኢኻ ክትሰጎና ደሊኻ ምሽ? ኖ፣ ኖ፣ ኣነስ ኣይንመጽእ ኢልና ስለ ዝበልኩም ገሪሙኒ እዩ። ኣታ ሕጂ ከማን ንዓኻ ደሊና ዝመጸና ከይመስለካ። ሸዓ መዓልቲ ክርቢት ተትረክብ እንታይ ምገበርካዮ ክንፈልጥ ደሊና ኢና መጺና። ኣሃ፣ እወ፣ እወ። ሽዑ ደኣ ክርቢት ስለ ዝሰኣንኩ እየ። ሕጂ ግን ደሓን ኣብቲ ኣላ ክርቢት መቐብልን ኣብታ ከረንዲሳ ኣላ። ኣይ ኣብዚኣ? እወ፣ እወ። ኣብኡ ከሎ ኸኣ ሳሙና ኣላ፣ ኣቐብልኒ። ምሳ ኣላ ሳሙና። ሕራይ፣ ኣነ እንታይ ሓሲበ ነይረ መስለኩም? በዛ ክርቢት ገይረ ጠባይ ናይ ቫይረስ እንድየ ከርእየኩም ሓሲበ ነይረ፣ ሕጂ ከርእየኩም እየ። ሕጂ ከቃጽለ እየ። ሕጂ ከቃጽላ ከለኹ ሃልሃልታ ፈጥር ኣሎ። እቲ ሃልሃልታ ኸኣ ረስኒ ፈጥር ኣሎ። እቲ ጥሉል ዝነበረ ክፋላታ ኸኣ ናብ ሓሙኽሽቲ እናተቐየረ መጽእ ኣሎ። ሕጂ ርእይዋ፣ ኩሉ ኣካላታ ነዲዳ። ሕጂ ኸኣ ከመይ ገይረ ምስ ቫይረስ ከም ዘተኣሳስራ ርእዩኒ። ሕጂ መጀመርያ ከንድዳ ከለኹ ሃልሃልታ ፈጢራ ምሽ ኢለኩም ነይረ። ቫይረስ ከኣ መጀመርያ ኣብ ኣካላትና ክመጽእ ከሎ ረስኒ ፈጥረልና። ከምዚ ጌርና እንድሕር ዓቂንናዮ ከኣኒ ንረስን ማለት እዩ። ካልኣይ፣ እዛ ክርቢት ክትነድድ ከላ ነቲ ጥሉል ክፋላት ናብ ሓሙኽሽቲ ተቐይሩ ምሽ ኢለኩም። ቫይረስ ከኣ ኣብ ኣካላትና ምስ ኣተወ ንስርዓተ ምስትንፋስና የዕንዎ ማለት እዩ። ብፍላይ ድማ ንጎረሮን ንሳምቡን የዕንዎ ማለት እዩ። ከምዘየለ ይገብሮ። እዚ ከመይ ገይሩ ምስ ቫይረስ ከም ዝተኣሳሰር እዩ። ሕጂ ድማ ከመይ ገይሩ ካብ ሰብ ናብ ሰብ ከም ዝሳገር ከርእየኩም እዩ። ሕራይ ኣቤል፣ መጀመርያ ኣብ ኢድካ ጥፍጣፍ ግበር። ኣበይ ማለት እዩ? ኣብ ጉንቦ ኢድካ። ገይረ። ሕራይ። ሕጂ እዛ ናብ ሓሙኽሽቲ ተቐይራ ዘላ ፍረ ክርቢት ከም ቫይረስ ጌርካ ሕሰባ። እዛ ሓንቲ ኢድካ ድማ ናይ ካልእ ሰብ ኢድ እያ። እዛ ካልኣይቲ ኢድካ ኸኣ ናይ ካልእ ሰብ እያ። ሕጂ ክልቲኤን ሰላም ኣባህለን ጥዑይ ጌርካ። ሕጂ እንድሕር ደኣ እታ ክርቢት ናብታ ሓንቲ ኢዱ ሰጊራ፣ እቲ ቫይረስ ካብ ሰብ ናብ ሰብ ተመሓላሊፉ ኣሎ ማለት እዩ። እንድሕር ደኣ ዘይሰጊራ ኸኣ ኣይተመሓላለፈን ማለት እዩ። ጥዑይ ጌርካ ጸቕጣ። ፈንዋ ሕጂ። ተሰጋጊሩ ዶ? ኣነ ኸኣ ከምዚ ኢለ፣ ኢድኩም ሰላም ኣይትበሃሃሉ፣ 1 ሜትሮ ፍልልይ ይሃልኹም ዝበልኩ እምበር ንዒቐኩም ኣይኮንኩን። እንታይ እሞ እዚ? ንዓይ እሞ ፈጺሙ እንድዩ ዘይለግበኒ። እስኹም ካብ ጽቡቕ ምስማዕ ሕማቕ ምስማዕ እንድዩ ዘፍትወልኩም። ሕማቕ ክነግረኩም እየ ደሓን። ሕማቕ እንዲኹም ትፈትዉ፣ ግን ኣይደልን ሕማቕ ኣይትሕዝን። ብጃኻ ንገረና፣ ንገረና፣ ንገረና። ሓደ ተምሃራይ ኣብ ቤት ትምህርቲ ፈለገ እዩ ዝመሃር። ሕጂ እዚ ተምሃራይ በዚ ቫይረስ ተጠቒዑ። እንታይ ኣብ ቤት ትምህርትና? ኣንታ ሓንሳብ እንዶ ወድኣኒ። ተዘይተጋግየ ከማን 84 ድዩ ገለ እዩ ክላሱ። ውይ፣ ኣታ ኣብ ክላሰይ፣ ውይ። ሕጂ እዚ ተምሃራይ ንብምልኦም ደቂ ክላሱ ለቢድዎም። ሽዑ ምስ ለበዶም፣ እቶም ደቂ ክላሱ ከኣ ኣበይ ኣበይ ገዛውቶም፣ ገሊኦም ማይ ተመናይ፣ ገሊኦም ዓዲ ኣቤቶ፣ ገሊኦም ዕዳጋ ሓሙስ፣ ገሊኦም ገጀረት፣ ገሊኦም ጎዳይፍ፣ ፋሕፋሕ ዝበለ እዩ ገዛውቶም። እሶም ከኣ ከይዶም ንደቂ ገዛውቶም ለቢዶሞም። ደቂ ገዛውቶም ከኣ ገዛውቶም፣ ቤት ትምህርቶም ዝተፈላለየ። ገሊኦም ፊንላንድ ይመሃሩ፣ ገሊኦም ፍረሰላም ይመሃሩ፣ ገሊኦም ሳሊና ይመሃሩ፣ ገሊኦም ሓርበኛታት ይመሃሩ፣ ገሊኦም ከኣ ሞዴል ገለ ይመሃሩ ማለት እዩ። እውይ! ኣንታ ሞዴል ደኣ ቤት ትምህርቲ እንድያ። ኣንቲ ወደኒ እዎ ቤት ትምህርትኺ። ሽዑ እሳቶም ከኣ ንደቂ ትምህርቶም ለኪሞም እዮም ደቂ ክላሶም። ከምኡ እንዳበሉ ኣሽሓት ተምሃሮ ተለኪሞም። ዋ! ውይ፣ ውይ። ኣታ ሓደ ወዲ ሰፈረይ ከኣ እኮ ስዕል ነይሩ እዩ ብጎኒ። እሞ ናይ 1 ሜትሮ ፍልልይ ዶ ነይርኩም? እንታይ ናይ 1 ሜትሮ ትብል? ኣብ ጎነይ ወዲ ሰፈረይ እንዳበልኩኻ። እውይ! ኣንታ ኣለካ ማለት እዩ፣ ተለቢዕካ ኣለኻ። ርሓቕ ከማን ካብ ጥቓይ። እውይ፣ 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 እውይ። እንታይ ደኣ ግንባርካ ትሕዝ? ኣታ ገለ ረስኒ ስምዓኒ ኣሎ። ረሃጽ ተገብረልካ ዶ? ኣታ ኮሚታት ይዎ። በል ረስንን ረሃጽን ከኣ ሓደ ምልክት ናይ ኮሮና ቫይረስ እዩ። ክገርመካ። እውይ፣ እውይ፣ እውይ። ኣታ ኣነ ኸኣ እግሪ ራዕራዕ ብለኒ ኣሎ። ድኻም ከስምዓኪ ኣሎ ዶ? ኣታ እንድዒ። እሞ እግርኺ ራዕራዕ እንድሕር ደኣ ኢልኪ ድኻም ይስምዓኪ ኣሎ ማለት እዩ። ድኻም ከኣ ምልክት ናይ ኮሮና ቫይረስ እዩ። እውይ፣ እውይ። ጠፊእኩም። ዋ፣ ስማዕ እንዶ፣ እሞ ብኸምኡ ኢላ እዚ ትምህርትታት ተዓጽዩ ዘሎ። ኦይ፣ ንሕናስ ናይ ትምህርቲ ምዕጻው ዝፈልጦ የብለይን። ተለኪምኩም ማለት እዩ ኩልኹም። እውይ፣ ኣታ እንታይ ኢና ንገብሮ? እውይ፣ እውይ፣ ኣታ። ተዝብለኩምስ እንታይ ምበልኩም? ውይ፣ እምበር ከ ሓሶት እዩ? እወ፣ ሓሶት እዩ። ኡፍ። ከምዚ ከይመጽእ ከኣ ተጠንቀቑ፣ ከምዚ ጌርኩም ሃንጥሱ፣ ናይ 1 ሜትሮ ፍልልይ ይሃልኹም ክብለኩም ዝቐነኹ። ንስኹም ግና ዝነዓቕኩም ኮይኑ ተሰሚዑኩም። ኣነ ሽጉጥ ተዝህልወኒ ነዚ ርጉም ኮሮና ቫይረስ ሽጉጥ ኣውፂኤ በጣዕጣዕጣዕጣዕጣዕጣዕ ምበልክዎ። ኣንቲ እንታይ ሽጉጥ ጌርካ ትብል ኣለኻ? ታንኪ ጌርካ እምበር ርግጽግጽግጽ ኣልማማ ርግጽግጽ ክተብሎም ኣብኣ ከለኻ ሚሳይል ጌርካ ቡም ተብሎም። ኣዳ ንኮሮና ቫይረስ ታንኪ ይቆትሎ፣ ሚሳይል ኣይቆትሎ፣ ሽጉጥ ኣይቆትሎ። ንኮሮና ቫይረስ ክንዲ ታንኩን ክንዲ ሚሳይሉን እንታይ እዩ እዚ? ሳሙና? እወ፣ ማይን ሳሙናን። ንጉስና ምድር ኣናውሕ ስለ ዘብሎ፣ ንሕና ኸኣ ከምዚ ዓይነት ሽግር ተገጢማትና። የቐንየለይ፣ ኩሉ ኣንቢበዮ እየ። እንካ፣ ኣባይ። መጽሓፈይ መጽሓፍ። ተሰኪምኩሞ እንተመጺኹም፣